ሰላም ክቡራን ተኸታተልቲ ናይዚ ቪድዮ እንኳዕ ብሰላም ናብ ኤሪ ብሉፅ ኣተሓሳስባ ቲቪ መጻኹም እንዳበልኩ ዕላማ ናይዚ ቻነል ዝገልጸልኩም ፈቱ ሓራይ እምበር ዕላማ ናይዚ ቻነል እዚ ኣወንታዊ ብሉፅ ኣተሓሳስባ ንምምዕባልን ውፅኢታዊ ለውጢ መንእሰያት ንምፍጣርን ዘተኮረ ኮይኑ ቀጻልነት ዘለዎ ቪድዮ ከነቕርብ ምዃንና እንዳሓበርና ሳብስክራይብ ምግባር ቤተሰብ ክትኮኑ ንዕድመኩም። ሓራይ ክቡራት ተኸታተልቲ ናይዚ ቪድዮ እንኳዕ ብደሓን መጻኹም። ሓራይ እምበር ከም መጀመርታ ቪድዮ ሒዝና መፂና ዘለና ከም ዓብ ሰብ ላዕለዋይ ሓሳብ ንምዃን ነቐፌታዊ ኣተሓሳስባ ፈጠራን ቅልጣፍ ኣእምሮን ዘዕብዩ ልምድታትን ክእለታትን ከተማዕብል ኣለካ። ነዚ ብኸመይ ከም እትበፅሖ ዝሕግዙ ነጥብታት ከዓኒ ሒዝና መፂና ኣለና። ሓራይ ከም ቀዳማይ ነጥቢ ሒዝናዮ ዘለና ናይ ዕቤት ኣተሓሳስባ ምኹስኳስ እዩ። እዚ ከዓኒ ብድሆታት ምሕቋፍ ከበድቲ ዕማማት ከም ዕንቀፋት ዘይኮነስ ከም ዕድላት ዕቤት ጌርካ ምርኣዮም፣ ከምኡውን ካብ ነቐፌታና ምምሃር ግብረ መልሲ ከም መሳርሒ ምምሕያሽ እምበር ከም ውልቃዊ መጥቃዕቲ ዘይምቁፀሮም፣ ከምኡውን ብዘጋጠመ ዕንቅፋት ንውድቀት ከም ናይ ትምህርቲ ተመክሮ ጌርካ መሓዝ እሞ ንቅድሚት ከዓ ምስጓም ዝኾነ ዕንቅፋት ኣጋጢሙናሲ ከም ዕንቅፋት ዘይኮነስ ንዕኡ ከም ትምህርቲ ከም ተመክሮ ጌርና ክንሓስቦ ኣለና ማለት እዩ። ከም ካልእቲ ነጥቢ ሒዝናዮ ዘለና ድማኒ ኣብ ቀጻሊ ትምህርቲ ምውፋር ማለት ብብዝሒ ምንባብ ኣብ ዓውዲ ጥራይ ዘይኮነ ኣብ ዝተፈላለየ ኣርእስታት ዝምልከት መፅሓፍቲ ፅሑፋትን ምርምርን ዳስስ ከምኡውን ኮርሳት ምውሳድ እዋናዊ ንክኸውን ከዓኒ ሓደስቲ ዓውድታት ንምድህሳስ ኣብ ኦንላይን ወይ ብኣካል ኣብ ዝወሃብ ክፍልታት ትምህርቲ ኸይድና ንመዝገብ ከምኡውን ኩሉ ግዜ ንኽትፈልጥ ድልውኩን እዚ ከዓኒ ሕቶታት ምሕታት ሓደስቲ ኣርእስታት ንምርማር ፍልጠትካ ንምስፋሕ ድማኒ ወትሪ ክፉት ክትከውን ኣለካ ማለት እዩ። ሳልሳይ ነጥቢ ከዓ ንኽእለት ነቐፌታዊ ኣተሓሳስባ ምሕያል እዚ ከዓኒ ሕቶታት ግምታት ሓበሬታ ብገጽ ዋጋ ዘይምውሳድ ኩሉ ግዜ ስለምንታይን ብኸመይን ክንሓትት ኣለና። ከምኡውን ሓበሬታ ምትንታን ዝተሓላለኹ ፀገማት ኣብ ንኣሽቱ ክፋላት ብምብታን ነፍሲ ወከፍ ክፍሊ ድማኒ ምግምጋም ከምኡውን ዝተፈላለየ ኣረኣእያታት ክህልወና ኣለዎ። እዚ ከዓኒ ናይ ገዛ ርእስኻ ኣተሓሳስባ ንምስፋሕ ዝተፈላለየ ኣረኣእያታት ክንርዳእ ክንክእል ኣለና። ከም ራብዐይቲ ነጥቢ ሒዝናዮ ዘለና ከዓኒ ዓሚቕ ስራሕ ምልምማድ ዓሚቕ ስራሕ ንምልምማድ ኣበርቲዕካ ምትኳር ኣገዳሲ እዩ። እዚ ከዓ ብዛዕባ እተሓላለኸ ጉዳያት ብዕምቆት ንምሕሳብ ዘይተቋረፀ ግዜ ምውፋይ ከምኡውን ካብ ብዙሕ ዕማማት ምውጋድ ኣፍራይነትን ፈጠራን ንምዕባይ ኣብ ሓደ እዋን ኣብ ሓደ ዕማም ምትኳር ከምኡውን ንጡር ሸተታት ምቕማጥ ኣብ እዋን ዓሚቕ ናይ ስራሕ ክፍለ ግዜታት እንታይ ክትበፅሕ ከም እትደሊ ብንጹር ምግላፅን ካብ መስመርካ ከዓ ዘይምውፃእን። ሓምሻይ ነጥቢ ኣብ ምሁራዊ ዘተ ምውፋር እዩ። እዚ ከዓኒ ኣብ መድረኻት ምፅንባር ማለት ምስ ካልኦት ኣተሓሳስባኻ ዝፍትኑ ሓድሽ ርድኢት ዘቕርቡን ምፅንባር ማለት እዩ። ኣብ ምሁራዊ ዘተ ዘለዎ መድረኽ ብሃናፂ መንገዲ ክትዕ ኣገዳሲ እዩ። እዚ ከዓኒ ኣተሓሳስባኻ ንምፅራይ ብስነ መጎታዊ መንገዲ ክትካታዕ ተፀራሪ ኣረኣእያታት ምስማዕን ንምምሃርን ከዓኒ ይሕግዘና። ከምኡውን ኣብዚ መድረኽ እዚ ንኻልኦት ምምሃር ንኻልኦት እተሓላለኸ ሓሳባት ምግላፅ እዚ ከዓ ነርድኢትካ ንኽፀንዕ ይሕግዘካ እዩ። ኣብ ሻድሻይ ደረጃ ሰሪዕናዮ ዘለና ኣስተንትናዊ ኣተሓሳስባ ምልምማድ ኣስተንትናዊ ኣተሓሳስባ ንምልምማድ ኩሉ ግዜ ካብ ኢድና መፅሄት ክንፈሊ የብልናን። እዚ ከዓ እንታይ ይሕግዘና ኣተሓሳስባኻ ንምንፃር መዓልታዊ ሓሳብካን ርድኢታትካን ንኽትፅሕፍ ይሕግዘካ። ከምኡውን ውሳኔታትካ ዳግም ንምርኣይ ይሕግዘና እዩ። ንኽትመሃርን ንኽትመሓይሽን ብዛዕባ ሕሉፍ ውሳኔታትካ ውፅኢታቱን ብቐፃሊ ከነስተንትኖ ኣለና። ኣስተንትኖ ክንብል ከለና ኣእምሮኻ ንምፅራይ ትኩረትን ንፁርነትን ንምሕያሽ ኣእምራዊ ምትእስሳር ምልማድ ማለት እዩ። ሻውዓይ ናይ ፀገም ምፍታሕ ክእለት ምዕባይ ናይ ፀገም ምፍታሕ ክእለት ንምዕባይ ዝተፈላለየ ኣገባባት ምጥቃም እዚ ከዓኒ ፍታሕ ንምርካብ ክልቲኡ ትንተናውን ፈጠራውን ኣተሓሳስባ ተግባራዊ ብምግባር ብቐፃላዊ ሓሳባት ምልውዋጥ ቅድሚ ዝበለፀ ፍታሕ ምምራፅካ ብዙሕ ሓሳባት ምፍጣርን ምፍታንን እዚ ከዓኒ ሓሳብካ ኣብ ሓቀኛ ዓለም ብምፍታን ካብቲ ውፅኢት ከዓ ምምሃር ልዑል ኣተሓሳስባ ንምዕባል
ካብ ዝሕግዙና ነጥብታት ከም ቻምኔት ነጥቢ ሒዝናዮ ዘለና ስምዒታዊ ብልሒ ምዕባል እዩ። ስምዒታዊ ብልሒ ንምዕባል ስምዒታትና ክንርዳእ ኣለና ማለት ስምዒታትካ ንኣተሓሳስባኻ ብኸመይ ከምፀሎ ከነስተውዕል ኣለና። ከምኡ እውን ጸቕጢ ክንቆጻጸር ኣለና። እዚ ከዓ ህድኣትን ትኩረትን ንምርካብ ከም ኣስተንትኖ ምንቅስቓስ ኣካላት ወይ እውን ዓሚቕ ምስትንፋስ ዝኣመሰሉ ሜላታት ክንመሃር ኣለና። ብዝተኻለ መጠኑ ንኻልኦት ክንደናገጽ ኣለና። እዚ ከዓኒ ኣረኣእያ ካልኦት ምርዳእ ዓሚቕ ምስትውዓልን ዝሓሸ ውሳነ ከምፀልና ይኽእል እዩ ማለት እዩ። ታሽዓይ ኣካላውን ኣእምሮውን ጥዕና ዘለዎ ምህላው። ኣካላውን ኣእምሮውን ጥዕና ንኽህልወና ኣዘውቲርና ምንቅስቓስ ኣካላት ክንገብር ኣለና። ምክንያቱ ኣካላዊ ምንቅስቓስ ንኣእምሮዊ ስራሕን ፈጠራን ስለ ዘዕብዮ። ከምኡ እውን ሚዛናዊ ኣመጋግባ ምብላዕ ኣዝዩ ኣገዳሲ እዩ። እዚ ከዓኒ ግቡእ ኣመጋግባ ንጥዕና ሓንጎልን ደረጃ ሰዓትን ኣዝዩ ስለ ዝድግፍ ማለት እዩ። ብዝተኻለ መጠኑን እኹል ድቃስ ክንወስድ ኣለና። ፅሬት ዘለዎ ድቃስ ንኣእምሮዊ ስራሕን ምፍታሕ ፀገማትን ኣዝዩ ወሳኒ ስለ ዝኾነ። 10ይቲ ነጥቢ ቴክኖሎጅን መሳርሕታትን ምጥቃም። ኣብዚ ካርታ ኣእምሮ ክንጥቀም ኣዝዩ ፅቡቅ እዩ። ምክንያቱ ከም ካርታ ኣእምሮ ዝኣመሰሉ ስእላዊ መሳርሕታት ዝተሓላለኹ ሓሳባት ንምውዳብን ምትእስሳር ንምርካብን ኣዝዮም ስለ ዝሕግዙና፣ ከምኡውን እዋናዊ ሓበሬታ ክንእክብ ኣለና። ብዛዕባ ሓደስቲ መፅናዕትታት፣ ኣንፈታት፣ ሞህዘታት ሓበሬታ ንምርካብ ቴክኖሎጂ ብዝተኻእለ ክንጥቀመሉ ኣለና። ብተወሳኺ እውን ስሩዕ ሕማማት ኣውቶማቲክ ክንገብሮ ኣለና። ዕለታዊ ሕማማት ኣውቶማቲክ ብምግባር ንዝለዓለ ደረጃ ኣተሓሳስባ ንዝኸውን ኣእምሮዊ ፀዓት ነፃ ምግባር ይሕግዘና። ሓራይ ናይ መወዳእታ ነጥብና ሒዝናዮ ዘለና ምስ ካልኦት ላዕለዎት ኔትወርክ ምግባር። እዚ ንምግባር ከዓኒ ኣብ ዋዕላታትን ዓውደ መፅናዕትታትን ምስታፍ ማለት ምስ ኣብ ዓውድኻ ዘለዉ መራሕቲ ኣተሓሳስባ ተሓባቢርካ ሓሳባት ምልውዋጥ፣ ከምኡውን ኣሞያዊ መርበባት ምፅንባር። እዚ ከዓ ኣብ ምኽዞን ኣተሓሳስባን ዘተኮሩ ጉጅለታት ወይ ትካላት ምክፋል ማለት እዩ። ብተወሳኺ እውን ኣብ ፕሮጀክታት ምትሕብባር ሓድሽ ርድኢትን ኣረኣእያን ንምርካብ ምስ ካልኦት ኣብ በዳይ ፕሮጀክታት ምስራሕ ኣዝዩ ሓጋዚ ማለት እዩ። ስለዚ ነዞም እስትራቴጂታት ብቐፃሊ ብምልማድ ኣብ ዓውድኻን ክንዩን ርያ በርክቶ ክትገብር ትኽእል ኢኻ ማለት እዩ። ሓራይ ክቡራት ተኸታተልቲ ናይዚ ቪድዮ ላዕለዋይ ሓሳቢ ንምዃን ቀፃሊ ልምድታት ኣተሓሳስባን ከተማዕብል ነዚኦም 11 ነጥብታት ብምልማድ ከምቲ ዝድለ ናይ ለውጢ ኣተሓሳስባ ንኸነማዕብል ተስፋ ንገብር። ኣብ ቀፃሊ ቪድዮ ክሳብ ንራኸብ ኣሰሳና እዩ።